ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ብብርጌድ ንሓመዱ ዝተጠርነፈ ምንቅስቓስ ኤርትራውያን ደለይቲ ለውጢ ኣብ ኤውሮጳ፣ ኣሜሪካ፣ ካናዳን እስራኤልን ብኤምባሲታት ህግደፍ ንዝተወደበ ፌስቲቫላት ደው ንምባል ወይ ንምስንኻል ዘካየዶ ስርሒታት፣ ህልው ኩነታት ኤርትራን ህዝባን ቆላሕታ ማሕበረሰብ ዓለም ክረክብ ይሕግዝ ኣሎ። ብዝተፈላለየ ቋንቋታት ዓለም መደባት ዝፍንዋ ማዕከናት ዜና ዓለም፣ ነዚ ብኤርትራውያን ዝተኻየደ ስርሒታት ኣብ ዘቃልሓሉን ከም ሓደ ካብ ዓበይቲ ጉዳያት ሰሪዐን ፖለቲከኛታትን ተንተንትን ብምዕዳም ኣብ ዝዝትያሉን ዘለዋ እዋን፣ ኤርትራ ኣበይ ትርከብ? ህዝባ ስለምንታይ እዩ ብብዝሒ ዝስደድ? ስለምንታይከ ኣብ ስደት ኣብ ዝርከቡ ማሕበረሰብ ኤርትራውያን ከምዚ ዓይነት ጎነጽን ናዕብን ተኻይዱ? ዝብሉ ነጥብታት እዩ ተላዒሉ። ዓበይቲ መደበራት ናይ ውሽጢ ሃገር ቴሌቪዥን ጀርመን፣ ሆላንድ፣ ሽወደን፣ እስራኤል፣ ነርወይ፣ ኣሜሪካ፣ ካናዳ፣ ዴንማርክ፣ ፈረንሳን ከምኡ ድማ ከም ኣልጀዚራ፣ ቢቢሲ፣ ሲኤንኤን፣ ፍራንስ 24ን ካልኦትን ኣብዚ ዛዕባ እዚ ብምትኳር መደባት ካብ ዘቕረባን ዘቕርባ ካብ ዘለዋን እየን። ብፍላይ ኣብ ሃገራት ኤውሮጳ ዋሕዚ ስደተኛታት ምግታእ ዝብል ዛዕባ ሓደ ካብ ዓበይቲ ፖለቲካዊ ኣጀንዳታት ኮይኑሉ ኣብ ዘሎ እዋን፣ ኤርትራውያን ናብ ስደት ዘምርሖም ዘሎ ምኽንያት፣ ኣብ ኣስመራ ዘሎ ንልዕሊ 32 ዓመታት ስልጣን ዝበሓተ ብሓደ ሰብ ዝምራሕ ምልካዊ ስርዓት ምዃኑ እዩ ብሰፊሑ ዝትንተን ዘሎ። ብስም ብርጌድ ንሓመዱ ዝተወደቡ ኤርትራውያን ደለይቲ ለውጢ ኣንጻር ፌስቲቫላት ህግደፍ ዘካየድዎ ተቓውሞታት፣ ኣብ ኤርትራ ንዘሎ ሕሉፍ ምልካዊ ስርዓት ዘለዎም ተሪር ጽልኣት ዘጉልሕ ምዃኑ ኣሶሽየትድ ፕረስ ምግላጹ ኣይርሳዕን። ሱዳን ምስ ኤርትራ ዘራኽባ መስመር ዳግም ክኽፈት ኣቦ ወንበር ሉዓላዊ ቤት ምኽርን ላዕለዋይ ኣዛዚ ሰራዊትን ሱዳን ጀነራል ዓብደልፈታሕ ኣልቡርሃን ወሲኑ። እቲ ጀነራል ዝሓለፈ ሰሙን ናብ ምብራቕ ሱዳን ዞባ ከሰላ ኣብ ዝበጽሓሉ እዋን ንህዝቢ ኣብ ዘስምዖ መደረ፣ ምስ ኤርትራ ዘዋስን ዶባት ንንግድን ምንቅስቓስ ሰባትን ዳግም ክኽፈት ምዃኑ ኣፍሊጡ። ንሱ ኣብ መግለጺኡ ምስ ጎረባብቲ ሃገራት ብፍላይ ድማ ምስ ኤርትራን ኢትዮጵያን ዘሎ ዝምድና ዝለዓለ ክብሪ ከም ዝህቦ ጠቒሱ። ድሕርቲ ኣብ 15 ሚያዝያ ምስ ፈጣን ሓይልታት ዝተወልዐ ኲናት፣ ሰራዊት ሱዳን ምስ ኤርትራ ዘዋስን ከባቢታት ንንግድን ምንቅስቓስ ሰባትን ብምድራት ነቲ ዶባት ዓጽይዎ እዩ ጸኒሑ። ኣብ ሱዳን ካብ ዝተወልዐ ኲናት ዝሃደሙ ኣስታት 3000 ሱዳናውያንን ኣማኢት ኤርትራውያንን ብመንገዲ እዚ ዶብ ናብ ኤርትራ ከም ዝኣተዉ ይግለጽ። ምስ ሸውዓተ ሃገራት እትዳወብ ሱዳን ምስ ምውላዕ ኲናት 4.8 ሚልዮን ዝግመት ህዝቢ ካብ መነባብርኡ ክመዛበል እንከሎ፣ ኣማኢት ኣሽሓት ሰባት ድማ ዶባት ሰጊሮም ዑቕባ ሓቲቶም ይርከቡ። ዶባት ኤርትራን ሱዳንን ከምቲ ትጽቢት ዝተገብረሉ ብዝሒ ካብ ኲናት ዝሃደሙ ሱዳናውያን ከእንግድ እኳ እንተዘይከኣለ፣ ኣብቲ ከባቢ ብዝሒ ዘለዎ ሰራዊት ኤርትራ ተዋፊሩ ነቲ ኩነታት ኣብ ምክትታል ከም ዝርከብ ጸብጻባት ካብቲ ከባቢ ይጠቕሱ። ጀነራል ኣልቡርሃን ኣብ ዝሓለፈ ልዕሊ ሓሙሽተ ኣዋርሕ ካብታ ቀንዲ መናሃርያ ኲናት ኮይና ዘላ ከተማ ካርቱም ንመጀመርያ እዋኑ ናብ ፖርት ሱዳን ክበጽሕ ድሕሪ ምኽኣሉ፣ ብዘይካቲ ናብ ግብጽን ደቡብ ሱዳንን ዘካየዶ መገሻ፣ ኣብ ውሽጢ ሃገር እውን ናብ ምብራቕ ሱዳን ዞባ ከሰላን ካልእ ከባቢታትን ዑደት ከካይድ በቒዑ ኣሎ። መንግስቲ ኢትዮጵያ ኣጋጢምዎ ዘሎ ዋሕዲ ፓስፖርታት ንምቅላል ልዕሊ 1 ሚልዮን ፓስፖርታት ካብ ፈረንሳ ገዚኡ። መርበብ ዜና ኢንተሊጀንስ ብዘቕረቦ ዜና መሰረት፣ እቲ ናይ ባዮሜትሪክ መምዘኒ ዘለዎ ናይ ኢትዮጵያ ፓስፖርታት ስሙ ብምስጢር ኣብ ዝተታሕዘ ናይ ፈረንሳ ኩባንያ ተሓቲሙ፣ በብእዋኑ ናብ ክፍሊ ኢሚግሬሽንን ዜግነትን ኢትዮጵያ ክርከብ እዩ። ጋዜጣ ዘ ሪፖርተር ካብ ኣዲስ ኣበባ ኣብ ዘቕረበቶ ጸብጻብ ብወገና፣ ካብ ፈረንሳ ካብ ዝተኣዘዘ 1.5 ሚልዮን ናይ ኢትዮጵያ ፓስፖርታት፣ እቲ 196,000 ድሮ ናብታ ሃገር ኣትዩ፣ ህጹጽ ናይ መጓዓዝያ ሰነድ ንዘድልዮም ዜጋታት ኣብ ምዕዳል ኣሎ። ኣብ ኢትዮጵያ ንዝሓለፈ ሽዱሽተ ኣዋርሕ ምዕዳል ፓስፖርታት ተቋሪጹ ከም ዝጸንሐ ዘመልከተት እታ ጋዜጣ፣ ጠለብ ዘቕረቡ ኣስታት 300,000 ዜጋታት ምህላዎም ኣስሚራትሉ። ቅድሚ ሓደ ወርሒ ላዕለዎት ሓለፍቱ ዝቐየረ ክፍሊ ኢሚግሬሽንን ዜግነትን ኢትዮጵያ፣ ፓስፖርታት ምዕዳል ኣቋሪጹሉ ዝጸንሐ ምኽንያት፣ ብሰንኪ ዋሕዲ ናይ ወጻኢ ሸርፊ ካብቲ ዝሕተመሉ ሃገር ከይኣዘዘ ስለ ዝጸንሐ እዩ። ሓደስቲ መራሕቲ ተኪኡ ዘሎ ክፍሊ ኢሚግሬሽንን ዜግነትን ኢትዮጵያ፣ ኣብ ብልሽውና ተቖማጢዖም ጸኒሖም ንዝበሎም ናይ ቅድም ሓለፍቱ፣ ፓስፖርታት ብዘይሕጋዊ መንገዲ ክሸጡ ምጽንሖም ይወቅስ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።